በሊ ምልእተይ፣ ብሩኽ መዓልቲ። ፋዱስ ምሳሕ እንተኣትየ ግርም፣ እንተዘይኮነ ኣገደስቲ ናይ ስራሕ ዝሳለጣ ወረቓቕቲ ስለ ዘለዋ፣ እንተዘይመጽእ ይሻላል። ዋ፣ ኖብርሂነይ፣ ጥዕምቲ ምሳሕ ኣዳልየ ክጽበየካ እየ። ግድን እምበር ክትመጽእ ኣለካ። ኣነ ኸኣ ብዘይ ብኣኻ ኣይምሳሕን እየ። ምልእተይ፣ ክንደይ ግዜ በዛ ጉዳይ እዚኣ ክዛረበኪ? ንዓይ ክትጽበዪ ክትብሊ ነብስኺ ክትውጽዒ? ሰበይትኻ ኣይትጥመር፣ ብሓማትካ ኣይትሕመ ትብል ምስላ ሰሚዕክያ ዶ ትፈልጢ? ወይ ብርሂነይ፣ እዚኣስ ሓዳስ ምስላ ናትካ እያ። ኣታ ብርሂነይ፣ ስራሕ ኮይኑ እምበር፣ ሓንቲ ደቂቕ ትኹን ሓንቲ ሰዓት እኮ ካብዛ ጎነይ ክትፍለ ኣይደልን እየ። ይርድኣኒ ፍቕረይ። ግን ከምኡ፣ ኣነ ከማን ከማኺ ምሳኺ ሓዲረ ክውዕል ዘይብልኪ መስለኪ? ግና ሓዳር፣ ናብራ፣ ብዘይ ስራሕ ይውጻእ ዶ? ሱስ ሓቅኻ። ከማኺ ጥዑም መዓልቲ። ኣሜን። ቻው ፍቕረይ። ቻው። ብሓፍተይ ምህላዋ ስለ ዘይተርፍ ኣብዚ ከባቢ እየ ግድን ንዓና ኢለካ። ኦ፣ ሰብ ገዛ። ኣህለን፣ ምልእቲኖ። ከመይ ቀኒኺ? ሰላም ዲ? ከመይ ቀኒኺ? ደሓን ዲኻ? ዓርከይ መሳርሕተይ እዩ። ነዚ በዓል ናጽነት ዝኸውን ኣብዚ ከባቢ ገለ ገለ ስእልታት ነይርና። ኣብኡ ከለኹ እዛ ባኮ ኣብዚ ክትጸንሐለይ፣ ብኻልኣይ ከኣ እዛ ሓፍተይ መዓረይ ሰላም ተበልኩዋስ እንታይ ይጎድለኒ ኢለ ይመጸኪ። ጽቡቕ ጌርካ ሳይሞነይ። እውይ ሎሚ ኸ ንመን ኢኻ ከተዘንግዕ? እዛ ናትካ ስራሕ እኮ ንበይና እያ። ኣቲ ምልእቲ ሓፍተይ ስቕ እንደ በሊ። ሓደ ዝንግዕ ዝበለ ሰብ ክትረክብ ኮላ ግድን መስርሕ እንዲ ናይቲ በዓል ድምቀት ከምኡ ስለ ዝኾነ ብዛዕባ እዚ ቅሰኒ ጥራይ። መጻኹ ለጸብሒ ሳንቲም። ሞዛ ንብረት ኣብዚ ከነጽንሕ ኢና እሞ ንሕና ግን ገለገለ ኣይትበሊ። ኖ፣ ኖ፣ ገጠምጠም ኖ፣ ኣይትበሊ። ኖ፣ ኖ። ምስታትካ። ኣቲ ጓል ገጠምጠም ኣይትበሊ። እዛ ንብረት ኣብዚ ትጽናሕ። ንዒ ስኺ ሻሂ ቡን ገለ ኣይትበሊ። ምልእተ። እንታይ ትሰምዕና እኳ እዛ ሰብ። ዋ ሳይሞን እንጀራ እባ ክትበልዑ? ናብሽ ነጊረኪ። ኣብ ስራሕ ከለና እየ መጺኤኪ ዘለኹ። ብዝኾነ ግን እዛ ስራሕ ውድእ መሰበልናያ ግድን ክንመጽእ ኢና። ኣብዚ ክንምሳሕ ኢና። ብልቢ? ብልቢ። ስጋ ተስፋይ ዝሰበ? ስጋ ተስፋይ ሰብ ኣይትኣምንን ዲኻ? ብርሂነይ ከኣ ክመጽእ እንድዩ። ጥዕምቲ ምሳሕ ኣዳልየ ክጽበየኩም እየ። ምልእቲ ሓፍተይ፣ ክሳብ ሎሚ ጥዑም፣ ምቁር፣ ጽቡቕ ከምኡ ኢልኪ ኣለኺ፣ እዚ ባህግኺ? እዋይ ስኽስ። ዝኾነ ከይንዳናጎ ክመጽእ እየ፣ ግድን፣ ግድን ክመጽእ እየ። ሹር ተጸበይኒ። ቻው፣ ኣሜን። ሓራይ። ሰላማት ሰብ ቤት። እዚ ገዛ፣ ገዛ ብርሃነ ዶ ኸውን? እወ፣ ጽቡቕ ኣለኺ፣ ተጋገኺ። ሓቀይ ምልእቲ? ምልእቲኖ ከመይ ኣለኺ? እግዚኣብሔር ይመስገን፣ ግን ኣይፈለጥኩኽን፣ መን ኢኺ? እወ፣ ኣይትፈልጥንን ኢኺ። ኣነ እየ ዝፈልጠኪ። ሕራይ ጽቡቕ፣ መን ክብል ሽምኪ? ኣስቴር እበሃል። ኣስቲ እኳ ኢሎም እዮም ከኣ ዘቀባጥሩለይ። ገለ እዛ ስመይ በዓል ቤትኪ ክትጽዋዕ ኣየጋጠመክን? ኣየጋጠመንን። ደቂ ተባዕትዮ ደኣ ከምኡ እንድዮም። ክሳብ ድላዮም ዝረኽቡ እምበር፣ ድላዮም ምስ ረኸቡ ደኣ መዓስ ግደሱልካን ዝክሩኻን ኮይኖም። ረሳሓት። ከም ደቂ ተባዕትዮ እኮ ስድታት ርእየ ኣይፈልጥን። ብዛዕባ እንታይ ንዛረብ ኣለና? ዋላ ሓንቲ ኣይሓዝኩኽን ኣለኹ ኣነ። እወ ምልእቲ ሓፍተይ፣ ኣብ ሓዳርኪ ጸገም ከም ዝፈጥረልኪ ርድኣኒ። እንተኾነ ንዓይ ግን ጸገመይ መን እዩ ዝፈልጠለይ? ብዝከኣለኒ ክሳብ እዛ ሎሚ ዕለት ሰቲረዮ እየ። ካብ ሎሚ እንየው ግን ናይ ኣኸር በጺሕኒ። በቃ ይኣኽለኒ። ካብ ኩሉ ዝኸፍአ ኸኣ ስድራይ ካብ ገዛ ሰይጎምኒ። ብርሂን እኮ ንዓይ በዲልኒ እዩ። ገዛ ኣለኒ፣ ኣብ ዓቢ ትካል እየ ዝሰርሕ፣ ርቡሕ ኣታዊ ኣለኒ፣ ድላይኪ ክገብረልኪ እየ ኢሉ እዩ ኣብዚ ጸገም እዚ ውዲቕኒ። ደሓር ከኣ ሰብ ናብ ሰቡ፣ ዝብኢ ናብ ገረቡ ስለ ዝኾነ፣ ኮሊለ ኮሊለ ናብዛ ቤተይ መጽየ። ቤተይ? እወ፣ ቤት ክልቴና። ኦ ማይ ጋድ! ብርሃነ ከምዚ ክገብር ኣይክእልን እዩ። ኣነ እውን ከምዚ ከማኺ እየ። ኣብዚ ቀረባ ግዜ ምሳኺ ሓዳር ከም ዘለዎ ፈሊጠ። እምበር ሓዳር ገብረለይ እኮ እየ ጽበ ነይረ። በጀካይ እኮ ምስ ካልእ ዝኸይድ ዶ ይመስለኒ? እንታይ እያ ትብለኒ ዘላ? እንታይ እሞ ክንገብር ዕድልና እዩ። እዋ፣ ብርሃነ ፍጹም ከምዚ ክገብር ኣይክእልን እዩ። ዋላ ሓንቲ ኣይኣምነክን እየ ኣነ። እዋ፣ ንምዃኑ ኸ ኣበይ ኢኹም ተራኺብኩም? እዋ፣ ማለት ኣበይ ኢኹም ተፋሊጥኩም? ኣብ ከተማ ምጽዋዕ፣ ጥቓ ደንደስ ባሕሪ። ማለት ኣብ ባጽዕ እዩ ፈለማ ሌላና። ድሕሪኡ ከረን፣ ኣስመራ፣ ደቀምሓረ እንዳበልና ደስ ዘብል ናይ ፍቕሪ ግዜ ኣሕሊፍና። እውይ ምልእተይ ተትርእዮ ዶ ኣሕለፍናዮ? ምቐናእኺ። እዋ፣ እዚ ኩሉ ምስ ብርሃነ ኣሕሊፍክዮ ትብልኒ ዘለኺ? እዋ፣ ኣበይ ነይረ ኣነ? መኣስ እዋን? እወ፣ ምስ ብርሂነይ እኮ እዩ። እንታይ ትብለኒ ዘላ? ዋ፣ እንታይ እየ ዝሰምዕ ዘለኹ? ተደይ ኣሚንኪ ደዊልኪ ክትሓትዮ ትኽእሊ ኢኺ። እዋ፣ ክድውለሉ እየ እምበር እንታይ ደኣ? ብርሃነ ፍጹም ከምዚ ክገብር ኣይክእልን። እቲ እዛ ጓል ምስኡ ኣላ። ሄሎ፣ ሄሎ ብርሃነ፣ ብህጹጽ ደልየካ ኣለኹ፣ ግድን ምጸኒ። ስራሕ ኣይፈልጥን እየ፣ ምጸኒ ጥራይ። እውይ፣ ደሓን ማዕለሽ፣ ከምኡ ጌርኪ እባ ውድእ ውድእ ኣይተብልዮ። ደሓር ከኣ ኣምላኽ ንዝሃበካ ኣሜን ኢልካ ኢኻ። እዋ፣ ኣሜን ኣይክቕበሎ። እዋ፣ እቲ ሰብ እንታይ ኢኺ ትብልኒ ዘለኺ? እዋ፣ እቲ በጃኺ ስቕ በሊ። ከምኡ ጌርኪ ጸርጸር ኣይትበሊ። ደሓር ከኣ ካብ ሕጂ ንሰዓት ኢድን ጓንትን ጥራይ ኢና ክንከውን ዘለና። እምበርከ ብሓንሳብ ይማማጥና። ኣበይ ክንቅመጥ? ኣብዚ። እንታይ እያ ትብል ዘላ? እንታይ ኢኺ ትብልኒ ዘለኺ? ንስኺ ከመይ ትርእዮ እንድዒ እምበር፣ ኣነ እኮ ንብርሂነይ በዚኣ ዓራት ኣምጸለይ ክብሎ እየ። በዚኣ ትሕሸኒ ዋላ በዚኣ? ኣየናይ ክሕሸኪ? ሓንቲ ለይቲ ምሳይ ይሓድር፣ ሓንቲ ለይቲ ምሳኺ ይሓድር። በስመ ኣብ። እቲ ሰሚዕ ዘሎ። ከምኡ እንዳበልና ኸኣ ሰጥ ኢልና ሓዳርና ንገብር። ምልእተይ ቁሩብ ደኪመ ኣለኹ። ብርሂነይ ክሳብ ዝመጽእ ገዛ ኣትየ ከዕርፍ እየ። ጥዕምቲ ምሳሕ ኣዳሊኺ ጽንሒ። ሻወር ህሉ ዶ? ናይ ምንታይ ሻወር? ደሓን፣ ደቂሰ ምስ ተሳእኹ ክሕጸብ እየ። ዘዝበልኩኺ ኣይትረስዕዮ። ጥዕምቲ ምሳሕ። እዎ፣ ናበይ ደኣ ትኸዲ ኣለኺ እሞ? እንታይ እየ ዝርኢ ዘለኹ? እንታይ እየ ዝሰምዕ ዘለኹ? ሰብ ድያ እስራኤል እዚኣ? ወቲ ኣምላኽ ኣቦይ እንታይ በዲለከ? ወንታይ ትዕድለይ? ብርሃነ! ዋ ብርሃነ፣ ናይ ብሓቂ ከምዚ ጌርካኒ? ፍጹም ይኣምኒ። ክኸውን ተኣምር ኣይክእልን። ምልእተይ፣ ደሓን ዲና? እንታይ ኮንኪ? ብርሃነ፣ ኣበይ ኣሎ እምነትካ? ኣበይ ኣሎ እምነትካ? እዚ ኩሉ ምሒልካን ጥሒልካን ዝኣተኻዮ ቃል ኪዳንሲ፣ እዚ ኮይኑ መፈጸምትኡ? ምልእተ፣ እንታይ ሓድሽ ነገር ተረኺቡ? ንዓይ ሓድሽ እምበር ንዓኻስ ሓድሽ ኣይኮነን። በዓለገ። በዓለገ? በዓለገዋ። እታ ብድሕረይ ሓቢእኻ ተዝራ ዝነበርካ ጓል ሄዋን፣ ኩሉ ምስጢርካ ከሽሓቶ። ኣውላትካ ኣብቲ ዓራት ምልእተ፣ ተዛረብ። ፈጹም ኣይትሓዘኒ። ታለየለይ። ኡፍ። ኣታ እንታይ ክንዲ ዝረበሻ? ዋ፣ ኣብ ገዛ ቤትና ክንርበሽ? ብርሂነይ መጺኻ ዲኻ? ሶሪ፣ ብዘይ ፍቓድካ ንበዓልቲ ቤትካ ተላለያ። ግን እመነኒ፣ ናይ ብሓቂ ለባም በዓልቲ ቤት ኣላትካ። ኣቱም ሰባት፣ እንታይ እየ ዝርእን ዝሰምዕን ዘለኹ? ከመይ ከመይ እዩ ነገራቱ? ምልእተይ፣ መን እያ እዛ ሰብ? ኣይፈለጥኳን ዘለኹ። ኣየ ንዓኻ ዘይፈለጥካ መዳናገሪ። ገና ሕጂ እውን ከተደናግር ትሓስብ ኣለኻ? ሰሚዕኻ ኣለኻ? ካብ ሕጂ ሰዓት ናተይ ናትካን ፍቕሪ ኣብዚ ኣብቂዑ እዩ። ሕጂ ድማ ምስታ ትደልያ ጓል ሄዋን ከም ደስታኻ ንበር። ምስ መን? ገዛኻ ገዲፈልካ። ሓዳርና ኸ? ኖ፣ ምልእቲኖ ከምኡ ትበሊ። ኣዝዩ ገፊሕ ገዛ እዩ። ሃገርገር ዝብል ገዛ ገዲፍኪ ክትኸዲ? እውይ ምልእተየ፣ ተመስገን እባ ፍለጢ። ኣይመስለካን ብርሂነይ? ጽልልቲ! ብዛዕባ እንታይ ትዛረቢ ኣለኺ? ይኣክል! ይኣክል በቃ! ተፈሊጥካ ኢኻ ካብ ሰዓት እዚ። እዋ፣ ምልእተ ንብርሂነይ ከምኡ ጌርኪ ጨነቐ ጨነቐ ኣቲ ጓል፣ ኣብዚ ሰይጣን ኢኺ ተእትዊ። ሰይጣን ባዕልኻ እንታይ ሰይጣን ከተእቱ? እስኻ ኢኻ ሰይጣን። ዋ። ምልእተ ብርሃነ፣ እንታይ ተረኺቡ ክንዲ ዝዓውዓው? ነዊሕ ይስማዕ ድምጽኹም። እንታይ ኣጋጢሙ እዩ? ሳይሞነይ፣ ኩሉ ነገር ተጋላቢጡ። ዓስቢ እምነተይ ጥልመት ኮይኑ ገዝመይ። ትርኢ ኣለኻ እዛ ጓል? እንታይ እየ ዝርኢ ዘለኹ? እንታይ እየ ዝርኢ ዘለኹ? ዋ፣ ምልእተ እዚ ይግባኣ? ብርሃነ! ሳይሞን! ብርሃነ! ተቐዳዲምካ ኣይትፍረድ። ኣነ እዚ ነገር እዚ ወላ ሓንቲ ይርድኣኒ የለን። እዛ ሰብ ኣይፈልጣን እየ። ዋ፣ ነቲ ብዓይነይ ዝርእዮ ዘለኹ ከተደናግረኒ ትፍትን ኣለኻ። ምናልባት ግን፣ ምናልባት መሲልካ ይኸውን። ሰብ ዘይብላ ሰብ ኣለዋ። ኣቦ፣ ሓዊ፣ ኣሞ፣ ሓትና እኮ ኣለውዋ። ሕጂ ሰብካ ጸውዕ፣ ሕጂ ሰባ ክጽውዕ ኣለኒ። ኣቱም ሰባት፣ ንዓይ ከኣ ኣባስሙኒ። ምልእተይ፣ ኣነ ብሓዳረይ ናብ እምነተይን እየ ዘለኹ። ብዘይካ እኳ ዝፈልጣ ጓል ሄዋን ይኣክል! መዳናገሪ! ገና ሕጂ ከተደናግር ትሓስብ ኣለኻ? ኣቲ ሰብ በጃኻ መሓረኒ። ብሰንኪ ሓዳረይ ዝረግ ኣሎ። ናትካ ኣገድድ። ኣቲ ክንደይ ትጭክን። ከማኺ ፍጥርቲ ጓል ሄዋን እንድያ። ከምዚ እናበልኪ ምስ ከብድኺ ናብ ቤታ ገፈፍ እናበልኪ ትመጺ። ሕቖኣ ክሰብርያ። ዋ። ሕቖኣ ክሰብርያ። ዑራፍ ሓፍትኻ ስለ ዝኾነት ዲኻ? እዚ ዕምባባ ኣብ ማህጸነይ ዘሎኸ? እዚ ፍረ፣ እዚ ኣብ ማህጸንኪ ዘሎ ፍረ፣ እዚ ኣብ ማህጸንኪ ዘሎ ፍረ፣ ፍረ ብርሃነ እዩ። ኣቲ ጓል፣ ዘይትምሕረኒ፣ በጃኺ ገዛ ግደፍለይ። ምልእተ፣ ምልእተ፣ ዓስቢ እምነትኪ፣ ጥልመት ተገዚምኪ፣ እዚ ኢድኪ፣ ወይ ኣነ ሓፍተይ፣ ኣቱም ሰባት ትጋገዩ ኣለኹም። ሓፍተይ። ኣቱም ሰባት ትጋገዩ ኣለኹም። ኣነ ንጹህ ሰብ እየ። ኣብ ልዕሊ ሓዳረይ ዝፈጸምኩ ኣበሳ የለን። በጃኹም መሓሩኒ። ብምንታይ ወረዳኩም? በዲልኪ እዩ። ብምንታይ ወረዳኩም? ኣታ ክሳብ ክንድዚ ዲኹም? ኣታ ክሳብ ክንድዚ ዲኹም? ኣታ ክሳብ ክንድዚ ዲኹም? ኣታ ክሳብ ክንድዚ ዲኹም? ኣማን ብኣማን ሓደ ነገር ኣረጋጊጸ። እምንቲ ሓፍቲ፣ እሙን ሰብኣይ ሓፍቲ። ኣወዲ፣ ጽሉል ዲኻ? ኖ። ምናልባት ብምኽንያት በዓል ናጽነት ድምቀት ንምሃብሲ ኣዘንጊዕናኩም። እንታይ ትብል? ኣዘንጊዕናዮ። ትምከነኒ? ሕጂ ድማ ኣብ ገዛኻ ኣቲኻ መዘንግዕ ተካይድ ኣለኻ። ክሳብ መዓስ ኣብ ሰብ ክሳገ? ሓደ ሓደ ኣጋጣሚታት ፈጢርካ ከምዚ ምዝንጋዕ ኣይጽላእን። ኡፍ፣ ተመስገን ፈጣሪ። ብርሂነይ፣ ሶሪ። እንታይ ከ ዘይሓሰብኩ በቃ። ምልእተይ፣ ንምንታይ ዘይትሓስቢ? እዚ ናይ በዓል ሳይሞን ከኣ ንዓና ዓቢ ትምህርቲ እዩ። ሓዳር፣ እምነት፣ እንታይ ድዩ ትርጉሙ? በቃ። ምልእተይ፣ ኣዝየ ዘፍቅረኪ። በቃ፣ በቃ፣ በቃ። ኣይተሃድዱና። እንተኾነ ርኢናኩም ኢና። ብዝኾነ ግን እዛ ሳእልናኩም ተዘርጋሕናያስ ከመይ? ኣላ ወዲ ሰይሞን፣ ብሓብትኻን ብሰብኣይ ሓብትኻን ክትላገጽ? ኖ፣ ተዓወት እየ ኣስቱ እኳ። ተዓወት ሳይሞን። ሓዳርና ዘራሪካ ጸኒሕካስ። ዘራጊቶ። ግድን ክንዝርግሕ ኢና። እዋ ሳይሞን፣ ኣታ ወዲ ግደፍ። ጸኒሕካ ዲኻ? ሳይሞን! ኣይኮነን። እዋ! ኣታ ግደፍ።